ናይ ኹልና ኣያ ዝኾነ ጎይታ ጉማየ፣ ኣያ ላዛን ዝኾነ ክቡር ኣምባሳደር ባህሊ ዝኾነ ከያኒ ማንጋሻ ረዳኢ መን እዩ? እንታይ እንታይ ስራሕቲ እዩ ሰሪሑ? ሙዚቃ ኣምባሳደር ባህሊ ራያ ማንጋሻ ረዳኢ ካበይ ናበይ ዝብል ብውሱን መልክዑ ከዳህስሰኩም ክፍትን እየ። ራያ ዓዘቦ ወይ ድማ ዞባ ደቡብ ትግራይ ብርክት ዝበለ ሃፍተ ገነት ዝወነነ ከባቢ እዩ። ከም ኣብነት እምባ ጽበት፣ ካብ ታሪኻዊ ቦታ እምባ ኣላጀ፣ ቐላይ ሓሸንገ፣ ገዳም ማሕበረ ቦክሪ፣ ደኒ ሕጉምቦርዳ ወዘተ ምጽራሕ ይከኣል። ብጥበብ እውን ከምኒ ሙጃሂድ ግርማይ በላይ፣ ፋና ነጋሽ፣ ኣልኣዛር ኣጽብሃ፣ በላይ ዘነበን ኻልኦት ብዙሓት እግሪ እግሪ እዚኦም ዝኽተሉ ዘለዉ ጥበባውያን ዝፈረዩሉን ዝፈርዩሉ ዘለዉን እዮም። ከም ኣብነት ደኣ ነዚኦም ረቑሐ እምበር፣ ብዙሓት ጥበብ ሙዚቃ ድዩ፣ ጥበብ ስእሊ፣ ቅርጻ ቅርጺ፣ ጥበብ ትወና ድዩ፣ ጥበብ ህንደሳ ዝሳተፉን ገና ዘይወጹ ከም ዘለዉን ንተመልከትተይ ከም ገዛ ዕዮ ክገድፎ። ቐድም ቐዳድም ሰላምታና ብማዕበል ጉዋ ቲዩብ ነናብ ዘለኹሞ ይብጻሕኹም ክብል እሞ፣ እዚ ኣብ መእተውየይ ክገልጾ ዝጸናሕኹ ንምግላጽ ዘልዓለኒ ብዘይ ገለ ነገር ኣይኮነን። ናይ ኹልና ኣያ ዝኾነ ጎይታ ጉማየ፣ ኣያ ላዛን ዝኾነ ክቡር ኣምባሳደር ባህሊ ዝኾነ ከያኒ ማንጋሻ ረዳኢ መን እዩ? እንታይ እንታይ ስራሕቲ እዩ ሰሪሑ? ካበይ ናበይ ሙዚቃ ኣምባሳደር ባህሊ ራያ ማንጋሻ ረዳኢ ካበይ ናበይ ዝብል ብውሱን መልክዑ ከዳህስሰኩም ክፍትን እየ። ሰናይ ምክትታል ይኹነልኩም ብምባል፣ ነዚ ቻናል ሓደሽቲ ዝኾንኩም፣ ብፍላይ ኢመይል ሃልዩኩም ሱቕ ኢልኩም ርኢኹም እትሓልፉ ጌጋ እዩ እሞ፣ ሳብስክራይብ፣ ላይክ፣ ደወል ትመስል ምልክት እውን ልኽይ ኣብልዋ ክብለኩም እፈቱ። ቐጸልና እምበኣር፣ ሰዓቡናታ። እዋኑ ታሕሳስ እዩ። 1942 ዓመተ ምህረት፣ ወረዳ ራያ ዓዘቦ፣ ጣብያ ጽጋዕ ዋርግባ፣ ቁሸት ባሮ፣ ማንጋሻ ረዳኢ ናይ ሕዚ ኣምባሳደር ባህሊ ዝኾነ ካብ ኣቦኡ ረዳኢ ዋዩን እንኡ ወይዘሮ ተኽለ ሃይሉን ናብዛ ዓለም ዝተቐላቐለሉ እዋን ነይሩ። ኣቦ ማንጋሻ ረዳኢ ኣይተ ረዳኢ ዋዩ ከምቲ ህዝቢ ራያ መንእሰይ ራያ እናስቆንቆነ ጉማየ ዝብሎ ጉማየ በሃሊ ነይሮም። እዚ ልምዲ እዚ ኣብ ደቂ ራያ ዝተለመደ ዋላ እኳ እንተኾነ፣ ብካሴት ከምቲ ሕዚ እንሰምዖ ዘለና ግን ዝተሰነደ ኣይነበረን። ብዝኾነ ኣይተ ረዳኢ ዋዩ ንውላዶም ኣምባሳደር ማንጋሻ ረዳኢ መርኣያ ዝኾንዎ ይመስል። ኣሰር ኣቦኡ ሰዓበ። ኣምባሳደር ባህሊ ማንጋሻ ረዳኢ ዕድሚኡ ንትምህርቲ ምስ ኣኸለ ዝተዓደለ ኣይነበረን። ናብ ትምህርቲ ኣይተቐላቐለን። እንታይ ደኣ ከምቲ ማንም ትግራዋይ ዝባጽሖ እግሪ እግሪ ከፍቲ ማለት እውን መጓሰ ብቲ ጥዑም ድምጹ ጉማየ እናበለ እዩ ባጺሑ። ማጋነን ማንጋለን ምስ ቃጮ ጸባ ዘይፈሊ ኣምባሳደር ማንጋሻ ረዳኢ። እንትሓርስ ጉማየ፣ ኡርና ከፍቲ እንትወፍር ጉማየ ኾነ። ከያኒ ማንጋሻ ረዳኢ ጥራሕ ደራፊ ኣይኮነን፣ ሻምባቆ ማለት እውን ዕንድር ፋጻ ድማ ተጻዋታይ እዩ። ብዝኾነ ብስቁንቁን ጉማየ ሻምባቆን ዝፈለመ ሙዚቃ ህዝቢ ራያ ራዩማ መርዓ እንትድገስ ግዳድ እንትግደድ ኣብ ልቢ ህዝቢ ዝሓደረ ማንጋሻ ረዳኢ ዘይብሉ እንታይ ይዓብስ ክብል ጀመረ። ከያኒ ኣምባሳደር ባህሊ ራያ ዝኾነ ማንጋሻ ረዳኢ እውን ነዚ ሕዚ ኣብ ልቢ ህዝቢ ትግራይ ክሓድር ዘኽኣሎ በሪ ዝኸፈተሉ ይመስል። ኣብ ዝተፈላለዩ ድግሳት መድረኻትን በቲ ጥዑም ድምፁ እናደረፈ መጸ። ኣብ ዝኸዶ ይኸድ። ኣምባሳደር ባህሊ ከብሎ ዘኽእሎ ባህልን ላዛን ህዝቢ ራያ ዘይርሳዕ ብግድግድት መቃነትን ብዕጣቕን ዘንጊ በትሪ ምስ ሽፋይ ሳእኒ ዓምቢሩ ባህሊ ህዝቢ ትግራይ ብኣውርኡ ባህሊ ራያ ደዓለም ከፋልጥ ጀመረ። ብኸምዚ ታተ ክብል ዝጀመረ ሙዚቃ ማዕልቱ ዝኣኸለ ይመስል ብ1979 ዓመተ ምህረት ሸሞንተ ደርፍታት ጉማየን ሁራን ዝሓዘት ካሴት ናብ ህዝቢ ኣበለ። ዋላ እኳ ከምቲ ናይ ሕዚ ብዙሓት ቀመማት ሙዚቃ ዝኣተወን ዝተዓጀበን ዝተቓመመን ኣይኹን፣ ድምፂ ከያኒ ማንጋሻ ረዳኢ ከም ማይ ንግሆ ጽሩይ ስለ ዝኾነ፣ ህዝቢ ብተደጋጋሚ በቲ ሽዑ እዋን ቴብ ማለት እውን ወክማን ብዝበሃል ብካሴት ዝሰርሓ ቴባት ክሰምዖ ጀመረ። ከምቲ ናይ ሕዚ ውዕል ምስ ማሕበረሰባዊ ሚድያ ኣሲርካ ክፍሊት ትኽፈለሉ ዋላ ኣይንበር። ዓስቡ ካብ ህዝቡ ምስጋና ምርኻብ ስለ ዝኾነ፣ ዝና ንምርኻብ ከይኾነስ፣ ባህልን ቋንቋን ትግራይ ኢሉ እውን ላዛ ራያ፣ ምዕሩግ ኣከዳድና ራያታይን ንዓለም ምፍላጥ ዓላምኡ ገበረ። ኣፋሊጥካ ድማ ሓደ መዓልቲ ብህዝቡ ከም ዝከሓስ ኣሚኑ፣ ንቕድሚት ብናይ ባዕሉ ጻዕሪ ብምብጋስ፣ 1984 ውድበየ ዝብል ካሴት ዝሓዘ ካልኣይ ካሴቱ ሕዚ እውን ብናይ ባዕሉ ድኻም ናብ ህዝቢ ዓለም ኣብጽሐ። እዚ ብተደጋጋሚ ካሴት ምውጻእ ዋላ ንግዚኡ ንናብራኡ ይኹን ንህይወቱ ዝቕይር ገንዘብ ማለት እውን ዓስቢ ዋላ ኣይረኸበሉ፣ ኣብቲ ሽዑ ምስ ዝነጥፉ ዝነበሩ ሰብ ሞያ ጥበበኛታት ግን ከራኽብ በሪ ኸፈተሉ። ደድሕሪኡ ምስ ከያኒ ግርማይ በላይ ብምዃን ወይኖ ኣብ ዝብል ካሴት ብሓባር ተሳትፎ ብምግባር ብ1994 ዓመተ ምህረት ጥዑም ደርፊ ዝሓዘ ንግርማይ በላይ ግርማይ ራያ ቀዳማይ ካሴት፣ ንኣምባሳደር ባህሊ ዝኾነ ማንጋሻ ረዳኢ ድማ ሳልሳይ ካሴት ናብ ህዝቢ ኣብቕዑ። ዓላይ ኦም፣ ቀያሕ ኩረ ኩረ ጸለም ዓላይ ኦም። ለይላ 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 ጥዑም ተኣቁናኖ ጥዑም ትሳስላዮ ኦም ጠይቁለይ። ብኸምዚ ኣብ ዕድመ መንእሰይነቱ ብደርፊ እናወደቐ እናተስአ ተንከልከል እናበለ ከም ህፃን ቆልዓ ኣብዘን ሰለስተ ካሴታት ንምሕታም ዝበቕዐ ከያኒ ማንጋሻ ረዳኢ ኣብ ዝተፈላለዩ ህዝባዊ በዓላት ተረኺቡ ንህዝቡ የሐጉስ። ይዘከረኒ ሓደ እዋን ማለት እውን ኣነ ባዕለይ እውን ዘለኹሉ ብ1995 ዓመተ ምህረት ህዝቢ እውን ጥበብ ልምዓትን ሰላምን ዝሰብኽ ምዃኑ እናተረድኦ ዝመጸ ይመስለኒ። ርኹባት ራያ ማለት እውን ሃፋትም ራያ ከም ኣብርሃ ሸዊት፣ ኣብርሃ ሙዚቃ ቤት፣ መኾኒ፣ ፍጹም ቡቲክ ተሓባቢሮም ባህሊ ራያ ንወድብ ኢሎም በዓል ከያኒ መንገሻ ረዳኢ ዘለውዎ ውዳበኦም ጀመሩ። እዚ ውዳበ ግን ብዙሕ ኣይቐጸለን፣ መሊሱ ኣንሳህረረ። ኣምባሳደር ባህሊ ራያ ዝኾነ ማንጋሻ ረዳኢ ግን ሕዚ እውን ተስፋ ኣይቆረጸን። ወነን ሓቦን ስንቅን ህዝቢ ተዓጢቑ ቐጸለ። ኣብ ዝተፈላለዩ ቦታታት ትግራይን ከምኡ እውን ኣዲስ ኣበባ ብምኻድ ምርኢት ምርኣይ ቐጸለ። ብፍላይ ብ1997 ዓመተ ምህረት ብደረጃ ክልል ትግራይ ዝነበረ ምርኢት ባህሊ ባዛር ኣብ ቆቦ ምስ ኣባላቱ ብዘርአይዎ ምርኢት ክሳብ ሕዚ ኣብ ልቢ ህዝቢ ዘይጠፍእ ዓሻራ ኣቕሚጡ እዩ። ኣነ ድማ ስኽ ከይንቕልቀልዮ፣ ኣነ ድማ ንስኽ ከይንቕልቀልዮ፣ ወለለለለለለልዮ፣ ወንጭፍ የለልዮ፣ ወንጭፍ የለልዮ። ከምቲ ቅድም ኢለ ክገልጾ ዝጸናሕኹ፣ ኣምባሳደር ባህሊ ማንጋሻ ረዳኢ ንትምህርቲ ዝተዓደለ ኣይነበረን፣ ንሙዚቃ እምበር። ግና ነገር ዋላ ከምቲ ካልእ ዕድል ረኺቡ ቀለም ትምህርቲ ዝጠምዐ ኣይመሃር፣ ከያኒ ማንጋሻ ይገጥም፣ ይዝይም፣ ዝገጠሞም ኣብ ሕድሕድ ደርፉ ድማ ዝተደገመ ግጥሚ ኣይርከቦን። እቲ ዝገጥሞን ዝዝይሞን ድማ ንህዝቢ ራያ ባህሉን ላዝኡን ዘንጸባርቐሉ ኮይኑ ስለ ዝርከብ፣ ብህዝቢ ቁልጡፍ ተቐባልነት ረኺቡ እናተደመጸ ትረኽቦ። ኣምባሳደር ባህሊ ከያኒ ማንጋሻ ረዳኢ ክሳብ ሕዚ ልዕሊ 70 ደርፍታት ብደረጃ ኣልበምን ንጽል ዜማታትን ናብ ህዝቢ ዘብጽሐ እንትትኸውን፣ ብደረጃ ክሊፕ ማለት እውን ብምስሊ ዝወጹ ደርፍታት ግን ክልተ ጥራይ እዮም። ንሳቶም እውን ወሸባሸባየ ላሎ ብምትሕብባር ባህሊ ትግራይ፣ ገዳይ ማማየ ብምትሕብባር ህዝቢ ውቕሮ፣ እንትኾኑ፣ ብደረጃ ማዕረግ እውን ኣብ ትግራይ ክሳብ ሕዚ ካብ ከየንቲ ብዶክትሬት ማዕረግ ዝተውሃበ ዶክተር ኣርቲስት ኪሮስ ኣለማየሁ እዩ። ብደረጃ ኣምባሳደር ድማ ከያኒ ማንጋሻ ረዳኢ ቅድሚ 5 ዓመት ብዩኒቨርሲቲ መቐለ ናይ ክብሪ ማዕረግ ዝተውሃቦ እንትኾን፣ ቅድሚ 1 ዓመት ማለት እውን 2016 ዓመተ ምህረት ድማ ናይ ማዕረግ ካባ ብኪነ ያረድ ተበርኪትሉ እዩ። እዚ ክብል ዘኽአለኒ ምእንቲ ዓዱ፣ ምእንቲ ባህሉን ቋንቁን ንዝቑርቆረ ከያኒ በዚሕዎ ማለት ኣይኮነን፣ ይውሕድ እምበር። ልዕሊ 70 ደርፍታት ባህላዊ ትውፊቱ ሓልዩ ናብ ህዝቢ ዘበለ ከያኒ ክሳብ ሕዚ ማለት እውን ክሳብ እዚ ሰነዳዊ ጽሑፍ ዝተዳለወሉ ናብ ወጻኢ ዓዲ ይኹን ናብ ጎረባብቲ ዓዲ ኸይዱ ብደረጃ ኮንሰርት ዘርአዮ ምርኢት የለን። እሞ እዚስ ከምዚ እንተቐጺሉ ነቲ ዳሕረዋይ ትውልዲ ዝመጽእ ከያኒኸ በር ዝኸፍት ድዩ ኢልካ እንተሓቲትካ፣ እዚ ፍርዲ ንዓኹም ንተመልከትቲ ክገድፎ። ኣምባሳደር ባህሊ ራያ ዝኾነ ማንጋሻ ረዳኢ ክሳብ ሕዚ ናብርኡ ዝተደላደለ ኣይኮነን። ከምቲ ኣብ ማእኸላይ መነባብሮ ዝነብር ህዝቢ እዩ ዝነብር። ምስ ምዕባዩ ኣይተ ሙላታ ረዳኢ ብዕድመ እንተወዳድሮ ገና ብዙሕ ክሰርሕ እናተገብኦ ከም ዕድል ኮይኑ ንሱ እርግ ኢሉ ትዕዘብ። ኣምባሳደር ባህሊ ዝኾነ ማንጋሻ ረዳኢ ኣቦ ሸውዓተ ቆልዑ እንትኾን፣ ገሊኦም ተምሃሮ፣ ገሊኦም ድማ ብማሕረስ ዝመሓደሩ እዮም። ኣምባሳደር ባህሊ ማንጋሻ ረዳኢ ሓደ እዋን ካብ ደርፊ ዝፈልየኒ ሞት ጥራይ እዩ ኢሉ ነይሩ። ምስ ሙዚቃ ዘለዎ ፍቕሪ ንምግላጽ እዩ። በቃ እግዚኣብሔርስ ሞት እያ ትፈልየኒ ካብ ጉማየ ደኣ፣ ጉማይስ በቃ ካቋርጽ የብለስ ኣብ ልበይ እምነት። ኮይኑ ግን እዚ ብምኽንያት እርጋንን ዓይኑ እውን ንክጓዓዝ ስለ ዘጸግመሉ፣ ካብ ሙዚቃ ዓለም ንደሓራውን መናእሰይን ፈተውቲ ጥበብን ከረክብ ግዲ ኮይኑዎ ኣሎ። ንኣያ ጥበብ ዝኾነ ከያኒ መንገሻ ረዳኢ ብድምፁ ዘይፈልጦን ዘየድንቖን የለን። መንገሻ ባሕሪ እዩ፣ ቀዲሕኻ ዘይውዳእ፣ ከይተምሃረ ፈላጥ፣ መኽበሪ ሰብ፣ እፎታይ ሓውን ባህሉን እዩ። በዚ ምኽንያት ኣሸንኳይ ሰብ እንስሳ እውን ንኣምባሳደር ባህሊ ራያ ዝኾነ ማንጋሻ ረዳኢ ይፈትዎ። ዕለት 16 6ይ ወርሒ 2017 ዓመተ ምህረት ወዲ 75 ዓመት ዝኾነ ኣቦ ጉማየ ክቡር ኣምባሳደር ማንጋሻ ረዳኢ ማይክ ናይ ምስቃል ማለት እውን ካብ ደርፊ ዓለም ርሒቐ ኣለኹ፣ ህዝበይ ክሳብ ሕዚ ዘኽበርኻኒ ክብረት ይሃበለይ ኢሉ ኣሎ። ባህልን ቱሪዝምን ትግራይ ድማ ናይዚ ኩሉ ምልላይ ባህሊ መርአያ ኢሉ ኣፍልጦ ሂብዎ ኣሎ። ብወገንና ከም ጉዋቲብ ዋላ እኳ ዘንጊዑ እንተኾነ ንዝተገበረ መርአያ ንኢድና ኣለና። ንኣያና ኣምባሳደር ባህሊ ዝኾነ ከያኒ ማንጋሻ ረዳኢ ድማ ዕድመን ጥዕናን ተመኒና ኣለና። ዝሰርሖም ታሪኻት ክብርታትን ኣብዚ ሓፂር ጽሑፍ ዘርዚርኻ ዝውዳእ ኣይኮነን። ከም መርአያ ደኣ እምበር ካልኦት ከምዚ ስዒቦም ክሰርሕሉ ከም ዝግባእ ክንገልጸልኩም ንፈቱ። ንውሉድ ወለዶን ከመሓላልፍዎ ንላቦ። እንተ ንሕና ኣብዚ ክንሰናበት። ሰላም። ሰናዲ ጉዋቲብ 2017 ዓመተ ምህረት።